ሰላም ሰላም ዝኸበርኩም ኣሕዋት፣ ከመይ ትኾኑ? ሓውኩም መንግስቲ። ሎማዓንቲ ከዓኒ ብካልእ ስራሕ ብካልእ ቪድዮ መፅኤኩም ኣለኹ። ናይ ሎማዓንቲ ቪድዮና ድኸውን ብዛዕባ እዛ ኣብ ቅድሚት ዘላ ለንስ ትብል ዘላ ብዛዕባ እዩ። ሓደ ሓደ ነገራት ዝጠቅም ነገራት ስለ ዝረኣኹላ፣ ምናልባት ብዙሕ ሰብ ዘይትፈልጥዋ ክትህልው ትኽእሉ ኢኹም ኢለ ስለ ዝሓሰብኩ፣ ሎማዓንቲ ንዓኹም ሼር ክገብረኩም ሓሲበ ኣለኹ። ቅድሚ ናብቲ ትምህርቲ ምእታውና፣ ሳብስክራይብ ዘይገበርኩም ሳብስክራይብ እንዳገበርኩም ቤተሰብ ናይዛ ቻነል ክትኮኑ ብትሕትና ሓተኩም። ቀጥታ ናብ ትምህርቲ ክንከይድ። እዚኣ ለንስ ትብል፣ ጎግል ለንስ እያ ትብል። ኣብ ፕሌይ ስቶር ኢና ንረኽባ። ለንስ ኢልና ጥራይ ተፅሒፍና ቀጥታ ቀዳመይቲ ኣብ ላዕሊ እያ ትመፃና። ልዕሊ 500 ሚልዮን ሰባት ዳውንሎድ ገይሮም ይጥቀምሉ ኣለዉ። ኦፐን ምስ በልናዮ፣ ከምዚ እዩ ዝመፃልና። ኣብዚ ትራንስሌት ዝብል ኣሎ ኣብ መጀመርያ፣ ራእይዎ። ነዚኣ ትራንስሌት ምስ በልክዎ ሙሉእ ብሙሉእ ናብ ኣምሓርኛ ተርጉምለይ። ክንቅይር ተደሊና ኣብዚ ላዕሊ ትሪእዎ ኣለኹም፣ ኣብዚ ላዕሊ ትንክፍ ኣቢልና ናብ ዝደለናዮ ቋንቋ ክንቅይር ንኽእል ኢና። ትሪእዎ ኣለኹም፣ እዚ ብሙሉእ ኣሎ እዚ ቋንቋታት፣ ንስኹም ናብ ደስ ዝበለኩም ክትቅይርዎ ትኽእል ኢኹም ማለት እዩ። ግን እቲ ጥቕሙ ረኣይዎ። በቃ ከምዚ ኣቢልና ንሪኣ ሙሉእ ብሙሉእ ይትርጉመልና። ካልኣይን ዝበለፀ ብልጭኡን ከዓኒ ኣብዚኣ ቴክስት ትብል ኣብ ጎና ዘላ ቴክስት ኢልና ንኣቱ። ራእይዎ፣ ነዛ ቴክስት እዚኣ ከምዚ ኣቢልና ምስ ረኣናያ ንስእላ። ምስ ሰኣልናያ ሰሌክት ኦል ክንብላ ንኽእል ኢና፣ ተዘይኮነ ከዓ ሊስን ጥራይ ንብላ። ሊስን ዝብል ምስ ተንከፍናዮ ነዚ ብፅሑፍ ዘሎ ብድምፂ ደስመዓና። ስለዚ ዓቢ ሓገዝ እዩ፣ ብፍላይ ቋንቋ ንትመሃሩ ዘለኹም ሰባት፣ ብድምፂ ንዘይትረኽብዎ ነገር ከምዚኣ ጌርኩም ስእል ኣቢልና ክንጥቀመሉ ንኽእል ኢና። እስከ ንስማዓያ ብሓባር። Rut. Rut bodde långt ifrån Judaland, det land där Guds folk bodde. Men hon bodde tillsammans med Naomi, som var från Juda. Rut hade gift sig med Naomis son. Men han var död nu. Naomis man var också död. Nu ville Naomi gå tillbaka till Juda. En kärlekshistoria ኣብዚ ከምዚ ur ትሪእዎ Rut ዘለኹም 1 till 4. ክሳዕ መወዳእታ ዋላ ታሕቲ እቲ ናይ እግሪ ዘሎ እያ ተንብቦ ዘላ። እሱ ንኸይከውን ኣብዛ ጎኒ ትሪእዋ ኣለኹም ሰርች ትብል ኣላ። ናይ ሰርች ምልክት ኣላ፣ ንዓ ንትንክፋ። ንዓ ምስ ተንከፍናያ ከምዚ ዓይነት ታሽሙ ክበና እዩ። ነስተኻኽላ ከምዚኣ ጌርና ነታ እንደልያ ጥራይ ነስተኻኽል። ትሪእዋ ኣለኹም፣ ነታ ተድልየና ጥራይ ሰሌክት ጌራ። ሕጂ ኣብዚኣ መፅያትልና ኣላ ሊስን ትብል፣ ሊስን ንብላ። Rut. Rut bodde långt ifrån Judaland, det land där Guds folk bodde. Men hon bodde tillsammans med Naomi, som var från Juda. Rut hade gift sig med Naomis son, men han var död nu. Naomis man var också död. Nu ville Naomi gå tillbaka till Juda. ሕጂ ረኣይዋ፣ ነታ ሰሌክት ዝገበርናያ ጥራይ ብምልእታ ኣንቢባ ትውዳእና። ስለዚ ከምዚ ጌርና ክንጥቀመሉ ንኽእል ኢና። ዝኾነ ዓይነት መፅሓፍ ማለት እዩ። ዝኾነ ዓይነት መፅሓፍ፣ ነዚ ዘዳለኽዎ ጥራይ ዘይኮነስ ዝኾነ ዓይነት። ኣነ ትምህርቲ ቋንቋ መሃር ኣለኹ እንዶ፣ ነቲ ዝመሃረሉ ዘለኹ ኣለኩም። እዚኣ ሕጂ ሓንቲ መፅሓፍ ኣላ፣ ንዓ ከርእየኩም ክፍትን። እዚኣ ከዓ ካልእ መፅሓፍ እያ፣ ብዛዕባ ማንዴላ ታሽሙ ዝተፃሓፈ እዩ። ራእይዎ። ነዚኣ ንበይና፣ ነዚኣ ንእሽተይ ከርእየኩም እየ። ነዚኣ ንበይና ንስእላ። ራእይዋ። Apartheid. ብዙሕ ታሽሙ ስለ ዘይብላ ንዓ ጥራይ ክተንብበልና እያ። Nationalistpartiet bestämde att apartheid skulle vara lag i Sydafrika. De vita människorna skulle vara mer värda än de svarta. Apartheid betyder åtskillnad på afrikaans. Afrikaans är ett av språken i Sydafrika. ኦኬ፣ ከከምዚ እንዳገበርና ክንመሃር ንኽእል ኢና። ብጣዕሚ ብዙሕ ጥቕሚ ኣለዎ። ብድሕሪኡ ኣብዚኣ ሰርች ትብል ኣላ። ኣብታ ሰርች ትብል ክወስደኩም። ኣብዛ ሰርች ትብል ምናልባት እዚኣ ሽማ ይፈልጣኒ ኣነ፣ ግን ተድልየኒ እያ እዛ ነገር እዚኣ። ነዚኣ ሰርች ይብላ። ራእይዋ፣ ሓንቲ ታሽሙ ጥራይ ምስኣል ጥራይ ሓንቲ ክሊክ ጌርካ እንታይ እዩ ሽማ፣ እንታይ እዩ ጥቕማ ብምሉኡ ብዝርዝር ኣብዚ የምፃልኩም። ትሪእዎ ኣለኹም። ኦኬ፣ ካልእ እዚኣ ማውዝ እስከ ክንስእላ፣ ነዚኣ ሰርች ክንብላ። ራእይዋ፣ ብዙሕ ዓይነት ማውዝ እንታይ እዩ ጥቕሙ፣ እንታይ እዩ ስርሑ፣ ምስ ኤሌክትሪኩም ብዘይ ኤሌክትሪክ ዋየርለስ ከምዚ ገይሩ የምፅኣልና። ካልእ ናብ ሆምወርክ ድብል ኣሎ። ኣብዚ ኣጋጣሚ ኣያዳለኹን፣ ግን ንተምሃሮ ትኸውን እያ። ሕሳብ ኣብ ምስራሕ፣ ኣብ ናይ ቁፅሪ ምስራሕ ከፀግመኩም ከሎ በዚ ሓገዝ ምስ ኣሰራርሑ ከርእየኩም ይኽእል እዩ። ካልእ እቲ ዝበለፀ ሾፒን ድብል ኣሎ። ኣብዚ ሾፒን ኣነ እዚኣ፣ እዛ ጫማ እዚኣ ናይ ዓርከያ ንበል። ይስእላ፣ ይስእላ፣ ራእይዋ ብምልእታ። ብጎና ንእሽተይ ጫፍ እያ ስኢልያ፣ ግን እታ ጫማ እንታይ ዓይነታ ብሙሉእ ብዝርዝር ከምዚ ገይራ እያ ተምፃልና። ትሪእዎ ኣለኹም። ዋላ ብታሕቲ ብገለ ክንደይ ዋግኡ ከይተረፈ ተምፃልና እያ። ኣበይ ቦታ ትሽየጥ ከምዚ ጌርና ካብ ገዛና ከይወፃና ብዙሕ ነገር ክነረጋግፅ ንኽእል ኢና ማለት እዩ። ሕራይ ናብቲ ዝቕፅል ክወስደኩም። ኣብዚ እዚ ፕሌስ ዝብል ዘሎ፣ እዚ ፕሌስ ዝብል ዘሎ ኣብዚ፣ ይቕሬታ፣ ፕሌስ ዝብል ዘሎ ደገ ምስ ወፃና፣ ኣብ ደገ ኮይና እቲ ቦታ እንድሕር ጠፊእና ቀጥታ ኣብዚ ኣቲና እቲ ፕሌስ ዝብል ስእል ምስ ኣበልናዮ ብምሉኡ ኣድራሻ ናይቲ ከባቢን ኣብ ዘለኹሞ ዙርያን ክነግረኩም ይኽእል እዩ። ስለዚ ነዚ ኣፕሊኬሽን እዚኣ ዳውንሎድ ጌርኩም ክትጥቀሙላ። ዳውንሎድ ኣይንደሊና፣ ዳውንሎድ እንድሕር ዘይትደልዩ ኮንኩም ከዓ ኣብዚኣ ጎግል ንኣቱ። ኣብ ጎግል ኣቲና ኣብ ታሕቲ ትሪእዎ ኣለኹም፣ ኣብ ታሕቲ ስናፕሾት ዝብል ዘሎ ኣብኣ ንኣቱ። ኣብኣ ኣቲና ኣብዚኣ ናይ ለንስ ምልክት ኣላ። ኣብዛ ናይ ለንስ ምልክት ምስ ኣተና ከምዚኣ ኢላ ትመፃልና። ስለዚ ብክልቲኡ መንገዲ ክትጥቀሙላ ትኽእል ኢኹም። ብዙሕ ነገር ይጠቕመኩም ኢለ ሓስብ። ካልእ ኣብ መወዳእታ ብዙሕ ግዜ ትሓቱን ኢኹም። እዛ ኪንማስተር ትበሃል ኣፕሊኬሽን፣ ኪንማስተር ትበሃል ኣፕሊኬሽን ኣብዚ ታሕቲ ናይዛ ቪድዮ እዚኣ ኣብ ታሕቲ ሊንክ ክገድፈልኩም እየ። እታ ሊንክ ተንኪፍኩም ኣብ ናይ ቴሌግራም ቻነል ሊንክ እየ ክገድፈልኩም። እታ ሊንክ ተንኪፍኩም ኣብ ቴሌግራም ክትረኽብዋ ኢኹም። ዳውንሎድ ጌርኩም ክትጥቀሙላ በዚ ኣጋጣሚ ሕብረኩም። ሓውኹም መንግስቴ። ናይ ሎማዓንቲ ትምህርትና በዚ ወዲእና ኣለና። ሕቶ ርእይቶ ተለኩም ኣብ ኮመንት ጸሓፉለይ ክምልስ እየ።